ሰላም ብሓበራ፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ይገብር። እዞም ነዚ ትምህርቲ ክትከታተልዎ ትደልዩ ሳብስክራይብ ክትገብሩ የዘኻኽረኩም። ሳብስክራይብ ምስ ገበርኩም ድማ ናብ ፕሌይሊስት ኸድኩም፣ እቲ ዝተፈላለየ ፕሌይሊስት፣ ናይ ፎቶሾፕ ፕሌይሊስት ኣሎ፣ ናይ ዎርድ ኣሎ፣ ናይ ኤክሰል ኣሎ፣ ብኡ ተሰሪዕልኩም ኣሎ ማለት እዩ። ኣብኡ ኣቲኹም ንኽትመሃርዎ ይምሕጸነኩም። ናይ ሎማዓንቲ ሒዘልኩም መጽየ ዘለኹ ክላስ ናይ ኤክሰል እዩ ክኸውን ማለት እዩ። ሕጂ ናብኡ ናብቲ ክላስ ከብለኩም። ሕጂ ትምህርትና ንምጅማር ኣብ ኢሜይል እየ ዘለኹ ማለት እዩ። ምናልባት ኩሉ ግዜ ብተደጋጋሚ ከመይ ገይረ ከም ዝጅምር ብኢሜይል እየ ገይረ ናብ ድራይቭ ከይደ ድሓር ሽዑ ኤክሰል ከፊተ ክሰርሕ ገለመታት ካብ መጀመርታ እየ ዘርእየኩም ማለት እዩ። እዚ ኸኣ ንምንታይ ኢና ንገብሮ ዘለና ማለት እዩ? ኩሉ ግዜ እቲ ቤዚክ ናይ ኮምፒውተር ፍልጠት፣ በቃ እቲ ዝተሓተ ናይ ኮምፒውተር ኣፍልጦ ዘለዎ ሰብ ክርድኦ ንኽኽእል ብማለት እዩ። ስለዚ ነቶም ንፈልጦ ምናልባት ኣሰልቻዊ ክኸውን ይኽእል እዩ፣ ግን በየን ዓይኒ ክንሪኦ ክንክእል ኣለና? ኩሉ ግዜ በቶም ኣዝዩ ቤዚክ ዝኾነ ወይ ከዓ ትሕት ዝበለ ናይ ኮምፒውተር ኣፍልጦ ዘለዎም ኣሕዋት ብኸምኡ ክንሪኦ ክንክእል ኣለና ማለት እዩ። ኦኬ፣ ሕጂ ናብ ድራይቭ ክኸይድ እየ ማለት እዩ። ናብ ድራይቭ ክኸይድ ተኾይነ ከዓ ኣብዚኣ ክሊክ ገይረ ነዚኣ እየ ክሊክ ዝገብራ ማለት እዩ። ኦሬዲ ከፊተ ኣለኹ። ሕጂ ኩሉ ግዜ ናብታ ኤክሰል ቱቶሪያል ትብል ዘላ ፎልደር፣ ኣቐዲመ ዝሰራሕክዎ ፎልደር እዩ ማለት እዩ። ናብኣ ኣትየ ሓድሽ ክኸፍት እየ ኤክሰል ማለት እዩ። ሕጂ ብላንክ ይኸፍት ኣለኹ ማለት እዩ። ሕጂ ከምቲ ልሙድ ሽም ክህብ ኣለኒ። ኦንላይን ኮላቦሬሽን ወይ ከዓ ኦንላይን ብሓንሳብ ሓቢርካ ምስራሕ ክንርኢ ኢና ሎማዓንቲ ማለት እዩ። ንሎማዓንቲ መስርሒ ትኾነና ከምቲ ኩሉ ግዜ ዝገብሮ ማለት እዩ። ግዜ ንኸይንወስድ ማለት እቲ መስርሒ ዝኾነና ጽሑፍ ኣብዚ ኣይጽሕፎን እየ ማለት እዩ። ኣሰልቻዊ ክኸውን ስለ ዝገብሮ ነዚ ክላስ ማለት እዩ። ጽሒፈ እየ ዝጸንሕ ማለት እዩ ኣቐዲመ። ከምዚ ናትኩም ከዓ፣ ከምዚ ናተይ ከዓ ንስኻትኩም ወይ ነዛ ቪድዮ ጠጠው ኣቢልኩም ክትጽሕፉ ኣለኩም ወይ ከዓ ጽሒፍኩም ተጸኒሕኩም ከዓ ዝበለጸ ማለት እዩ። ስለዚ ነዚኣ መጽየ ኣብዚኣ ኮንትሮል C ገይረ ኮፒ ገይረ ይወስዳ። ናብዚኣ መጽየ ከዓ ኮንትሮል V ይገብራ ማለት እዩ። ሕጂ ኣብዚኣ ኢና ክንሰርሕ ማለት እዩ። ሕጂ ሎማዓንቲ እንታይ ኢና ክንሰርሕ? ብቐዳማይ ተማሂርና ኢና፣ ኣቨሬጅ ኢና ክንሰርሕ፣ ግን ዘይተመለአት ኣላትና፣ ካበይ ንረኽባ እዚኣ? ሕጂ ሓሙሽተ ተምሃሮ ኣለና ኣብዚ ክላስ። ናይ ቁጽሪ መምህር ናይ ቁጽሪ እቲ ናይ ቁጽሪ መሊእዎ ኣሎ። መምህር ናይ እንግሊሽ እቲ ናይ እንግሊሽ ካብ 100 ክንደይ ከም ደምፁ መሊእዎ ኣሎ። መምህር ናይ ፊዚክስ ግን ኣይመልኦን ኣሎ። ሕጂ ነዚ ብኣካል ክንራኸብ ዘይንኽእል እንድሕር ኮይና ኦንላይን ክንሰርሕ፣ ሕጂ ካብ ብኣካል ተራኺብካ ትሰርሖ ገለ ማለት እዩ። ኦንላይን ከመይ ጌርና ንሰርሕ? እዛ ዶክሜንት እዚኣ ሓንቲ ዶክሜንት እያ። እቲ ርእሰ መምህር ናይታ ክላስ ሰሪሕዋ ንበሎ። ንኹሎም መምሃራን እዛ ዶክሜንት እዚኣ ሰደሎም፣ ኦንላይን ኣትዮም ከኣ እሶም ሽዑ ናቶም ጥራሕ መሊኦም ገድፍዋ ማለት እዩ። ሕጂ ከም ኣነ ሕጂ ከም ሓደ ርእሰ መምህር ንሕሰቦ፣ ናይ ማትስ መምህረይ ናይቲ ክላስ ማለት እዩ መሊእዎ ኣሎ። እቲ እንግሊሽ ድምህር መሊእዎ ኣሎ። እቲ ፊዚክስ ድምህር ከኣ ኣይመልኦን ኣሎ። ሕጂ ናቱ ክሓትት ደልየ። ከመይ ገይረ ይሓትት? ኦኬ። ኩሉ ግዜ ሕጂ እዛ ፋይል እዚኣ ሼር ክገብረሉ ክኽእል ኣለኒ ማለት እዩ። ቅድም ኣብ ዎርድ ተማሂርና ነርና ኢና፣ ትዝክርዎ ትኾንኩም። ሕጂ ኣብዚኣ መጽየ እንታይ ክገብር ክኽእል ኣለኒ? ሼር ክብላ ክኽእል ኣለኒ። ኣብዚኣ መጽየ ሽዑ ማህሌት ፕሮዳክሽንስ ኢለ ይጽሕፍ። ኩሉ ግዜ ግን እዚኣ እንታይ ቸክ ክገብራ ክኽእል ኣለኒ? ኤዲተር። ኤዲት ክገብር ከፍቅደሉ ክኽእል ኣለኒ እታ ፋይል እንድሕር ሰደሉ ኣለኹ ኮይነ። ምኽንያቱ እቲ ነጥቢ ክእትወላ ስለ ዝኾነ። ኣብዚኣ መጽየ ሰንድ ይብላ። ሕጂ ወዲአ ኣለኹ፣ ምጽባይ ጥራሕ ማለት እዩ። ሕጂ ሓቢርና ንርኣይ ማለት እዩ። ኣባላት ማህሌት ፕሮ፣ ኣባል ማህሌት ፕሮ ማለት እዩ። እታ ሓንቲ ኢሜይል መጽያቶላ፣ ከም ናይ ፊዚክስ መምህር ሓሲብና ኣለና ንዑ ማለት እዩ። እሱ ኦንላይን ኣትዩ ነዚአን ኣብዚኣ ክመልኣልና እዩ። ኣብዚኣ ኸ ክትረኣየና እያ ማለት እዩ። ሕጂ ምሳይ ኣይኮነን ዘሎ፣ ኣብ ካሊእ ቦታ እዩ ዘሎ፣ ግን እቲ እሱ ዝመልኦ ኦንላይን እንኮላይ ኣብዚ ክረኣየና እዩ ማለት እዩ። እዚ ኸ ካብቲ ንኤክሰል ኦንላይን ኮላቦሬሽን ብሉጽ ዝገብርዎ ማለት እዩ። ኦንላይን ኮንካስ ኣብ ሓደ ፋይልስ ብዙሓት ሰባት ክትሰርሕ ትኽእል ኢኻ ማለት እዩ። ሕጂ ንጽበ ኣለና ማለት እዩ። እያ እንድሕር ኣስተውዒልኩም ሕጂ እዚኣ ሓንቲ እያ ነይራ፣ እዚኣ ሕጂ ክልተ ኮይነን። እዚኣ ማህሌት ፕሮዳክሽን ትሪኦ ኣለኹም፣ ሕብሪ ፒንክ ዓይነት ከቢባታ ዘላ ኦንላይን ከም ዘለዎ ማህሌት ፕሮዳክሽንን ኤዲት ክገብሩ ምዃኖምን እያ ትነግረና ዘላ ማለት እዩ። ሕጂ እንታይ ይገብሩ ሓቢርና ንርኣዮም። ሕጂ እዚ ብዚ ዝጸሓፍ ትርእይዎ ኣነ ኣይኮንኩን ዝጽሕፎ ዘለኹ። ትሪእዎ ኣለኹም። እዚ ክፀሓፍ ዝፀንሐ ኣነ ኣይኮንኩን ክፅሕፎ ፀኒሐ። መን ክፅሕፎ ፀኒሑ? ባዕሉ ከማን ፅሒፍልና ኣሎ ናለ ማህሌት ፕሮዳክሽንስ እዮም ክፅሕፎ ፀኒሖም። ስለዚ ነቲ ናይ ፊዚክስ መምህር እዛ ፋይል እዚኣ ሰዲደሉ፣ ኣብ ዝሃለወ ሃልዩ ንሱ ኸዓ ኢንተርነት ክሳብ ዝሃለዎ ነታ ፋይል ከፊቱ እተን ናይ ተምሃሮ ካብ 100 ነጥቢ መሊእወን። እቲ ኣብታ ኮምፒውተሩ ኮይኑ ኣብ ካሊእ ቦታ ኮይኑ ዝመልኦ ንዓይ ኣብዚ ይረኣየኒ ኣሎ ማለት እዩ። ስለዚ ኣነ ሕጂ ኣቨሬጅ ክረክብ ኣየሸግረንን እዩ፣ ምክንያቱ ናይ ፊዚክስ መምህረይ ብኣካል ከይረኸብኩ ኦንላይን ምልኣየ ኢለ ሰዲደዮ መሊእለይ ኣሎ ማለት እዩ። ኢኳል ቱ ኢለ AV ምፅሓፍና ኣቨሬጅ ዝብል ክመፀልና እዩ። ኣብዚኣ ክሊክ ንገብር። ሽዑ ነዚአን ሰለስቲአን ከምዚኣ ጌርና ንመርፀን፣ ብራኬት ንዓፁ፣ ኢንተር ንብላ። ወዲና። ኣቨሬጅ ናይዚአን ረኺባትልና ኣላ ማለት እዩ። ናይ ዘቢብ ኣቨሬጃ 72 እዩ። ከምዚኣ ጌርና ድራግ እንድሕር ጌርናያ ናይ ኩለን ኣቨሬጅ ክትረኽበልና እያ። ሕጂ እዚ ነጥቢ ዘሎ እንድሕር ክንኣልዮ ደሊና ኩሉ ግዜ እንታይ ክንገብር ኣለና? ንብምሉኡ ንመርፆ ከምዚ ጌርና እሞ ሽዑ በዚኣ ጌርና ነጉድላ ኢለኩም ነይረ፣ ትዝክሩ ትኾንኩም። ከምዚኣ ጌርና ነጉድለን በብሓደ ማለት እዩ። ሕጂ ተፀጋግዐ ክኾነልና ኢና ደሊና ዘለና ሙሉእ ቁፅሪ ከምዚ ጌርና ነጉድሎ ማለት እዩ፣ ክሳብ ብሙሉአን ዝጠፍኣ ማለት እዩ። ሕጂ ኣቨሬጅ ከምዚኣ ረኺብና ኣለና ማለት እዩ። ስለዚ ኦንላይን ኮላቦሬሽን ከምዚ ጌርና ክንሰርሕ ንኽእል ማለት እዩ። ተሪኢኹመን እዘን ከርሰር ክልቲአን በበይነን እየን። እዚኣ ማህሌት ፕሮዳክሽን እያ፣ እዚኣ ኸ ኣነ ማለት እያ። ኣነ ኣብዛ ኢሜይል ኣይኮነ ዝሰርሕ ዘለኹ ማለት እዩ። እዚኣ ኸ ማህሌት ፕሮዳክሽንስ ወይ ከዓ እቲ ናይ ፊዚክስ መምህርና ኮይኑ ዝሰርሕ ዘሎ ሰብ ማለት እዩ። ኣብዚ እዋን እዚ ምሳይ የለን፣ እዛ ፋይል እዚኣ ሰዲደሉ፣ ግን እዚአን መሊኡ ሰዲድለይ፣ ኣነ ኸ ኣቨሬጅ ክረክብ ኣኽኢልኒ ማለት እዩ። ኦንላይን ኮላቦሬሽን ኣብ ኤክሰል ከምዚ ይመስል ማለት እዩ። ኣብ ዝመፅእ ክላሳት ካሊእ ኣብነታት ተጠቒምና ክልተ ሰለስተ ሰባት ኦንላይን ኮይኖም ከመይ ገይሮም ሰርሑ ክንርኢና ማለት እዩ። ሕጂ ንምድምዳም ከምዚ ክንሪኦ ዝፀናሕና ማለት እዩ። ከምዚ ጌርና ኣብ ሓደ ዶክሜንት ኮይና፣ ኣብ በበይኑ ቦታ ኮይና ኣብ ሓደ ዶክሜንት ብዙሓት ሰባት ክንሰርሕ ንኽእል ማለት እዩ። እዚ ናይ ፊዚክስ መምህር ዝፅሕፎ ዘሎ ኣነ ይርኢ ኣለኹ። እዚ ኣነ ኣቨሬጅ ዝሰራሕክዎ ከዓ ንሱ ልክዕ ከምዚ ናተይ ይርኢ ኣሎ። ሓደ ዓይነት ፋይል at the same time ሼር ጌርና ኦንላይን ንሪኦ ኣለና ክልቴና ማለት እዩ። እሱ ኣብዚ ክሰርሕ ይኽእል እዩ፣ ኣነ እውን ኣብዚ ክሰርሕ ይኽእል እየ። እሱ ዝሰርሖ ኣነ ይሪኦ፣ ኣነ ዝሰራሕክዎ ከዓ ንሱ ይሪኦ ማለት እዩ። ስለዚ ከምዚ ጌርና ከይተራኸብና ብኣካል እውን ብኮምፒውተር ኦንላይን ክንሰርሕ ንኽእል ኢና ማለት እዩ። ሕጂ ካብ ጀመርናዮ ራንክ ጌርና ናይ መወዳእታ ነዕፅዋ ማለት እዩ። ተርታ ንግበረሎም እዞም ተምሃሮ፣ ተርታ ንግበረሎም። ኣቨሬጅ ረኺብና ኣለና። ሕጂ ብመንፅር ኣቨሬጅ ከዓ ተርታ ንግበረሎም ማለት እዩ። ራንክ ኢልና ሕጂ ኩሉ ግዜ ፎርሙላ ክንፅሕፍ ከለና ኢኳል ቱ ኢልና ራንክ ኢልና ንፅሕፍ። ሽዑ ብራኬት ንኸፍት፣ እዚ ቀዳማይ ቁፅሪ ንመርፆ፣ ኮማ ጌርና ካብዚ ጀሚርና ካብዚ ቀዳማይ ቁፅሪ ዘሎ ክሳብ መወዳእታ ንመርፆም። ሽዑ ቅድሚ ምውዳእና ማለት እዩ ኩሉ ግዜ ናይ ዶላር ምልክት ኣብ ቅድሚ እዘን ክልተ ቁፅርታት ኣብዘን ዝገብረለን ዘለኹ ከነእትወለን ክንክእል ኣለና። እንታይ ማለት እዩ እዚ ሕጂ? እቲ ፎርሙላ ንታሕቲ እንዳወረደ ክኸይድ ከሎ፣ እንዳ ካልኩሌት እንዳገበረት ክኸይድ ከላ ነዚኦም ከይትቕይሩ እዮም ይብላ ኣለኹ። እዚኦም ሬንጅ እዮም ማለት ከተወዳድርለይ ከለኽሲ ካብ F3 ክሳብ F7 ዘለዉ ቁፅርታት ኣወዳድር እዮም እየ ዝብላ ዘለኹ ማለት እዩ። ስለዚ እዚ ሬንጅ እዚ ኣይቅየርን እዩ ማለት እዩ። ዝኾነ ቁፅሪ ምስ ሓዘቶ ምስ ኩሎም ምስዞም ኣብዚ ሬንጅ ዘለዉ ቁፅርታት ከተወዳድሩ እያ ማለት እዩ። ስለዚ እየ ከዓ ንኸይቅየር ኣብሶሉት ንክኾነለይ ኢለ እየ ከዓ ናይ ምልክት ዶላር ዝገብረሉ ዘለኹ ማለት እዩ። ሕጂ ራንክ ኩሉ ግዜ ከይንርስዓ ከምዚኣ ጌርና ኢና ንረኽባ ማለት እዩ። ኣብ መወዳእታ ሕጂ እንታይ ይገብር ኣለኒ? ብራኬት ዓፅየ ኢንተር ብላ ማለት እዩ። ሕጂ 72 ዘምፅአ ሓሙሻይ ትብሎ ኣላ። ከምዚኣ ጌርና እንድሕር ኣቢልናዮ ከዓ 81 ቀዳማይ፣ ካልኣይ 80፣ ሳልሳይ 79 ከምኡ እንዳበለ ክሳብ ሓሙሻይ ታርታ ኣውፂኣትልና ኣላ ማለት እዩ። ስለዚ ወዲእና ኣለና። ሕጂ ከምቲ ልሙድ እዚ ቴብልና ፕሮፌሽናል ንክመስል ማለት እዩ፣ ቁሩብትለይ ፎርማቲንግ ንወስኸሉ። ነዚ ላዕሊ ዘሎ ኣርእስቲ ቦልድ ንግበሮ፣ ፎንት ናቱ ኸ 12 ሳይዝ ንግበረሉ። ነዚ ቴብል ብምልኡ ሰሌክት ጌርና ፎርማት ኢልና ኦልተርኔቲንግ ከለርስ ከምቲ ኩሉ ግዜ ንሰርሓሉ ማለት እዩ። ንሕጂ ፐርፕል ንውሰድ። ዳን ክንብሎ ኢና። እዚኣ ሳብጀክት ትብል ዘላ ከዓ ኣብ ማእኸል ንግበራ። ነዚአን ሰለስተ መጀመርታ፣ ነዚአን ሰለስቲአን መሪፅና መርጅ ንግበረን። መርጅ ሰልስ፣ መርጅ ኦል ንበላ። ሕጂ እዚኣ ከዓ ኣብ ጫፍ ኮይና ስለ ዘላ ንዓ ሰሌክት ጌርና ኣብ ማእኸል ኣላይን ንግበራ ማለት እዩ። ሕጂ ማእኸል ኮይና ሳብጀክት ትብል ዘላ፣ ማትማቲክስ፣ ኢንግሊሽ፣ እሱ ኣቨሬጅ ራንክ፣ እዚ ከዓ ፎንት ሳይዙ የዕቢና ኣለና፣ ቦልድ ከዓ ጌርና ኣለና ማለት እዩ። ስለዚ እታ ቴብል ናትና እዚኣ ትመስል ማለት እዩ። ናይ ሎማዓንቲ ክላስ እዚኣ ትመስል ነይራ፣ ርድእቲ ነይራ ክትከውን ተስፋ ይገብር። ኣብ ዝመጽእ ጽቡቅ ጌርና ከመይ ጌርና ኦንላይን ኮላቦሬሽን ንገብር ብክልተ ብሰለስተ ሰባት ኣብነታት ምስ ግዜና ርኢና ክንርኢ ክንፍትን ኢና ማለት እዩ። ንሎሚ ግን እዚኣ ነይራ። ስለ ምክትታልኩም ኣዝየ የመስግን። ኣብ ካሊእ እዋን ብካሊእ ትምህርቲ ክሳብ ንራኸብ ሰላም ቅነ። ከምቲ ልሙድ ሕቶ፣ ርእይቶ ከምኡውን ሃናጺ ነቐፌታ እንድሕር ኣሎ ኮይኑ ኣብ ኮመንት ጸሓፉልና። ብኢሜይል እውን mahalet.edu@gmail.com ኢልኩም ርኸቡና። ሓቢርና ክንሰርሕ ድልዋት ኣለና። ሰላም ቅነ። ቻው።